Hello everyone, thank you so much። እቶም ሳብስክራይብ ጌርኩም ዘለኹም፣ እቶም ሳብስክራይብ ዘይገበርኩም ድማ ፕሊዝ ሳብስክራይብ ግበሩ ማለት እዩ። ምክንያቱ ኣብዚ ቻናል ዝቐርብ እዚ ካብ ግዜ ናብ ግዜ እንዳተመሓየሸ ስለ ዝኸይድ ይጠቕመኩም ይህሉ ኢለ ተስፋ ይገብር ማለት እዩ። እቶም ሳብስክራይብ ዘይገበርኩም ፕሊዝ ሳብስክራይብ ግበሩ፣ እቶም ሳብስክራይብ ጌርኩም ዘለኹም ድማ thank you so much፣ ላይክ ጌርኩም ሕለፉ ማለት እዩ። ኣብዚ ናይ ሎማዓንቲ ቪድዮ ክንሪኦ ሓሲበ ዘለኹ ኣብ ካናዳ ወይ ከዓ ኣፍሪቃ ሃሊኹም ናይ ካናዳ ፕሮሰስ ግን ክትፈልጥዎ ዘይከኣልኩም ኣብ ምንታይ በፂሑ ከም ዘሎ ማለት እዩ። እቶም ኣብ ኣፍሪቃ ዘለኹም ናይ ካናዳ ፕሮሰስኩም ኣብ ምንታይ ከም ዝበፅሐ ክትፈልጥዎ ዘይከኣልኩም፣ እቶም ኣብ ካናዳ ዘለኹም ድማ ናይ ኣሕዋትኩም ወይ ከዓ ናይ ቤተሰብኩም ፕሮሰስ ከመይ ጌርኩም ክትከታተልዎ ትኽእሉ ወይ ከዓ ትኽክለኛ ዌብሳይት ናይ ካናዳ ረኺብኩም ክትርእይዎ ትደልዩ እንድሕር ኬንኩም፣ ክተርእየኩም ዝሰኣንኩም ድማ እንድሕር ኬንኩም ኣብዚ ናይ ሎማዓንቲ ክንርኢ ኢና ማለት እዩ። እቶም ኣብ ኣፍሪቃ ዘለኹም ድማ ናይ ካናዳ ፕሮሰስ ተጀሚሩልኩም እንዳተባሃልኩም ኣብ ምንታይ ከም ዝበፅሐ ግን ክትፈልጥዎ ዘይከኣልኩም ወይ ዝተጀመረልኩም ድማ ኣብ ምንታይ ከም ዝበፅሐ ምፍላጥ ዝሰኣንኩም ክትኮኑ ትኽእሉ ኢኹም ማለት እዩ። ኣብዚ ናይ ሎማዓንቲ ናይ ካናዳ ፕሮሰስና ኣብ ምንታይ ከም ዝበፅሐ ካብ A ስጋብ Z ብሓንሳብ ክንርኢ ኢና ማለት እዩ። ካብ መጀመርያ ስጋብ መወዳእታ እንድሕር ሪኢኹምኒ ካብ ኣፍሪቃ ስጋብ ንካናዳ ትመፁ ኩሉ ግዜ ፕሮሰስኩም ቸክ ትገብርሉ ትኽእሉ መንገዲ ክንርኢ ኢና ማለት እዩ። So ናብ ናይ ሎማዓንቲ ናይ ካናዳ ወረቓቕትና ኣብ ምንታይ ከም ዝበፅሐ ክንርኢ ኢና ማለት እዩ። ናብ ናይ ሎማዓንቲ ክንኣቱ ኢና ማለት እዩ። ንመጀመርያ ግዜኹም ትርእዩ ዘለኹም ሽመይ ናኦም ይበሃል። ናብ ዩቱብ መሃርን ጠቓምን ክትርእዩ ትመፁ ሰባት እንድሕር ኬንኩም እዚ ቻናል እዚ ሓደ ካብኣቶም ስለ ዝኾነ ሳብስክራይብ ጌርኩም ፋሚሊ ናይ ቻናል ኩኑ ማለት እዩ። So ናብ ናይ ሎማዓንቲ መደብ ኣቲና ካብ A ስጋብ Z ናይ ካናዳ ፕሮሰስና ኣብ ምንታይ ከም ዝበፅሐ ክንርኢ ኢና ማለት እዩ። ኣብዚ ናይ ሎማዓንቲ ብላፕቶፕ ኣይኮና ንሪኦ ወይ ብኮምፒውተር ኣይኮና ንሪኦ ማለት እዩ። ብቕልል ዝበለት በታ ኣብ ኢድና ዘላ ሞባይልና ከመይ ጌርካ ክትሪኦ ትኽእል ንብል ክንርኢ ኢና ማለት እዩ። ብሓንሳብ ንፅናሕ ማለት እዩ። ናብ ናይ ሎማዓንቲ መደብ ክንኣቱ ኢና ማለት እዩ። መጀመርያ ናብ ክሮም ክንኣቱ ኢና። ናብ ክሮም ኣቲና ኣብዚ canada.ca ክንብል ኢና ማለት እዩ። ምናልባት ተወሳኺ እንድሕር መፂልኩም ኣጥፍእዎ ማለት እዩ። ጀስት ከምዚ ክመፀልኩም ኣለዎ ማለት እዩ። .ca ሰርች ትብልዎ ማለት እዩ። ሽዑ ኣብ ስክሪንኩም ከምዚ ክመፀልኩም እዩ ማለት እዩ። ናብ ክሮም ምስ ኣተኹም ከምዚ ክመፀልኩም እዩ። ፍራንች ወይ ከዓ እንግሊሽ ዝብል ምርጫ ክህበኩም እዩ ማለት እዩ። መብዛሕትኹም ግን እንግሊሽ ስለ ትዛረቡ ወይ ከዓ እንግሊሽ ስለ ንዛረብ ኩልና ኤርትራውያን ናብ እንግሊሽ ኢና ንኣቱ ማለት እዩ። So ኣብዚ ከምዚ ዓይነት ክመፀልኩም እዩ ማለት እዩ። ዋላ ንዓኹም ኣብ ሞባይልኩም ኣብዚ ግን ሳይን ኢን ገለ ዘብል የብልናን። ጀስት እንታይ ድብል ዘለና ኣብዚ ሜኑ ትብል ኣላ ማለት እዩ። እንድሕር ትሪእዋ ሃሊኹም ስክሪን ወላ ከዕብየልኩም እዩ ማለት እዩ። ናብዛ ሜኑ ኢና ክንኣቱ ማለት እዩ። ናብዚ ሜኑ ምስ ኣተና ብዙሕ ኣለና ኦፕሽናት ማለት እዩ ንካናዳ ዝምልከት። So ንዓና ዘድልየና ግን ፕሮሰስና ስለ ዝኾነ ዘድልየና እንታይ ኣብዚ ኢሚግሬሽን ኤንድ ሲቲዘንሺፕ ኢና ክንኣቱ ማለት እዩ። ኣብዚ ኢሚግሬሽን ኤንድ ሲቲዘንሺፕ ምስ ኣተና ኣለኩም ምርጫ ከዓ ማለት እዩ። ቪዛ ካናዳ፣ ሊቪንግ ካናዳ ገለ ዝብለኩም፣ ወርኪንግ ካናዳ፣ ቴምፖራሪ ገለ ዝብል ኣሎ ማለት እዩ። ብዙሕ ኦፕሽን እዩ ዘለኩም፣ ግን እቲ ቀንዲ ንዓና ዘድልየና ነገር እንድሕር ሃልዩ ናትና ኣፕሊኬሽን እዩ ማለት እዩ። So ካልእ ነገር እንድሕር ሃልዩኩም በዓል PR፣ ሲቲዘንሺፕ ገለ እንድሕር ሃልዩኩም ኣለኩም ኣብኡ። ንሕጂ ግን ደሊናዮ ዘለና ንሕና ኣፕሊኬሽን እዩ ማለት እዩ። ናብ ኣፕሊኬሽን ምስ ኣተና ከምዚ ዓይነት ኦፕሽን ክበና እዩ ማለት እዩ። እዚ ኦፕሽን እዚ ከዓ ከምኡ ናብ ሳይን ኢን ደብል የብልና ማለት እዩ። ኣለና ኣብዚ ማለት እዩ። ብዙሕ ኦፕሽናት ኣለና። ነቲ ኦፕሽናት ግን ክነሓልፎ ኢና ማለት እዩ። ንኩሉ ይኮና ንጥወቆ። ነቲ ንዓና ኣድሊና ዘሎ ስለ ዝኾነ ቀንዲ ኣድሊና ዘሎ እንታይ እዩ? እቲ ናትና ኣፕሊኬሽን ስለ ዝኾነ በቃ ናብኡ ኢና ንኣቱ ማለት እዩ። ንሕና ሕጂ ንኣትዎ ግን ኣበይ? ኣብዚ ቸክ ዩር ኣፕሊኬሽን ስታተስ ዝብል ዘሎ ናብኡ ክንኣቱ ኢና ማለት እዩ። ናብኡ ምስ ኣተና ተመሳሳሊ ከምኡ ደምፀና ማለት እዩ። ናብ ካልእ ዘኸይድ የብልናን። እቲ ቀንዲ ናትና ፖይንት ናይ ናትና ኣፕሊኬሽን ወይ ከዓ ናትና ፕሮሰስ ኣብ ምንታይ በፂሑ ከም ዘሎ ንምፍላጥ ስለ ዝኾነ ናብኡ ኸይድና ቸክ ንገብር ኢና ማለት እዩ። So ከምዚ ብዙሕ ኦፕሽን ክመፃልኩም እዩ። ንዓና ዘድልየና ግን ሳይን ኢን ኣይኮነን። How to check your application status ስለ ዝብል ዘሎ፣ select your application type or find out how to get your application status ስለ ዝብል ዘሎ ናብኡ ክንኣቱ ኢና ማለት እዩ። What did you apply for ኣብ ንህለኩም ማለት እዩ። ከምዚ ክመፀና እዩ ማለት እዩ። ሲቲዘንሺፕ፣ ፓስፖርት፣ ቪዛ ገለ ዝብል፣ ቪዚት ካናዳ፣ ፐርማነንት ሬዚደንስ፣ PR ገለ፣ ፋሚሊ ስፖንሰርሺፕ፣ ወርክ ፐርሚት፣ ስታዲ ፐርሚት ገለ ዝብል ኣሎ። ንዓና ዘድልየና ግን እንታይ እዩ? ሪፊጂ ኢና ክንኣቱ ማለት እዩ። ናብዚ ኣብ ሪፊጂ መሪፅና ኣለና። So ኮንቲኒው ክንብሎ ኢና ማለት እዩ። ኮንቲኒው ምስ በልናዮ ከምዚ ከምፃልና እዩ ማለት እዩ። How to check your application status ዝብል ኣሎ። ብዙሕ ኦፕሽናት ኣለዎ። ነቲ ንሕና ደሊናዮ ዘለና ኢና ንጥውቕ ማለት እዩ። So ኣብዚ ክልተ ኣለኩም፣ ክሊክ ፕሮሰሲንግ ታይም ዝብል ኣሎ፣ ኣብ ቸክ ዘ ክላይንት ኣፕሊኬሽን ስታተስ ቱልስ ዝብል ኣሎ ማለት እዩ። ንሕና ግን ኣብዛ ቸክ ክላይንት ኣፕሊኬሽን ስታተስ ቱልስ ዝብል ኣላ ክንኣቱ ኢና ማለት እዩ። ናብኡ ምስ ኣተና ከምዚ ክመፀና እዩ ማለት እዩ። ብዙሕ ኦፕሽናት ክመፀና እዩ። ክላይንት ኣፕሊኬሽን ስታተስ ብዙሕ ኦፕሽናት ኣሎ። ኣብዚ ሂብና ዘሎ ግን እንታይ እዩ? እቲ ንሕና ንኸዶ ዘለና መንገዲ ወይ ከዓ እቲ ንሕና ንደልዮ ዘለና ፕሮሰስ እንታይ እንታይ ዓይነት መንገዲ ንኽተል ኣለና ወይ ከዓ እቲ ሂብና ዘሎ ተረዲእና ድዩ እዚ ኩሉ ንገብሮ ዘለና ማለት እዩ። ኣብዚ ኣለኩም ማለት እዩ። ኣንቢብኩሞ ዲኹም ኣየንበብኩሞን ድብል ኦፕሽን ክበና እዩ ማለት እዩ። ነዚ ዝደሎ ኩሉ ነዚ ናይ ክላይንት ኣፕሊኬሽን ስታተስ። ሶ እንድሕር ተረዲእኩም ወይ ከዓ እንድሕር ኣንቢብኩም ሃሊኹም ኣብዚ ኣለኩም ማለት እዩ። I have read, understood and agree with the above term and condition ዝብል ዘሎ ናብኡ ክሊክ ክትገብሩ ኢኹም ማለት እዩ። ክሊክ ምስ ገበርኩሞ ንዕኡ ኮንቲኒ ኢኹም ትብልዎ ማለት እዩ። ኮንቲኒ ክትብልዎ ኢኹም ኣብዚ ማለት እዩ። እንድሕር ትረኣየኩም ሃልያ ኮንቲኒ ክትብልዎ ኢኹም ማለት እዩ። ሶ ከይና ኣለና። ኦኬ፣ ፋይናሊ በፂሕና ኣለና ማለት እዩ። ኣብዚ ምፂልና ዘሎ ድማ ክላይንት ኣፕሊኬሽን ስታተስ ዝብል ዘሎ ኣለኩም ኦፕሽናት ማለት እዩ። ኣይደንቲፊኬሽን ታይፕ፣ ኣይደንቲፊኬሽን ናምበር፣ ፋሚሊ ናምበር፣ ሲሪያል ናምበር፣ ዴት ኦፍ በርዝ፣ ፕሌስ ኦፍ በርዝ ገለ ዝብል ዘሎ ንዕኡ ክንመልኦ ኢና ማለት እዩ። ሶ ኣብዚ ምስ ኣተና ናይ ኣቦሓጎና ሽም ኢና ንህብ ማለት እዩ። ሽምና ኣይኮነን፣ ሽም ኣቦና ኣይኮነን፣ ናይ ኣቦሓጎና ሽም ኢና ንህብ ማለት እዩ። ናይ ኣቦሓጎና ንኣብነት ዝኾነ ክብል፣ ንኣብነት ዕቑባይ ክኸውን ይኽእል እዩ። ዕቑባይ ክንብሎ ንኽእል ኢና ማለት እዩ። ዴት ኦፍ በርዝ እንድሕር ሃልዩ ከዓ እቲ ንሕና ዝተወለድናሉ ማለት እዩ። ኣብቲ ኣብ ኣፕሊኬሽንና ዘሎ ኣብቲ ንሕና ፕሮሰስ ክንጅምር ከለና መሊእና ዘለና እቲ ኣብኡ ዘሎ ኢና ንገብሮ ማለት እዩ። ንኣብነት እቲ ዴት ኦፍ በርዝ ንዑ ኢና ንመልኦ ማለት እዩ። ንዑ ምስ መላእናዮ ፕሌስ ኦፍ በርዝ እቲ ንሕና ዝተወለድናሉ ማለት እዩ። ኣበይ ሃገር ኢና ተወሊድና? መብዛሕትና ኤርትራ ኢና ተወሊድና ንኸውን። ሶ ግን ኣብዚ ኣቲና ኢና ቸክ ንገብሮ ማለት እዩ። ንኣብነት ኢትዮጵያ ተወለድኩም ክትኮኑ ትኽእሉ ኢኹም። ጀስት ግን ኣብቲ ፕሮሰስ ክጅምሩ ከለኹም መሊእኹምዎ ዘለኹም ኣብቲ ናትኩም ኣፕሊኬሽን እሱ ኢኹም ተቐምጥዎ ማለት እዩ። ሶ ንኣብነት ኤርትራ ክንብሎ ኢና ማለት እዩ። ኤርትራ ኣሎ ኣብዚ፣ ኢትዮጵያ ኣሎ ኣብዚ፣ ኤርትራ። ሶ መሊእና ኣለና ኣብዚ ማለት እዩ። ፋሚሊ ናምበር፣ ፋሚሊ ኔም መሊእና ኣለና፣ ዴት ኦፍ በርዝ፣ ፕሌስ ኦፍ በርዝ መሊእና ኣለና። ሶ ፋይናሊ ተሪፍና ዘሎ ነገር እንድሕር ሃልዩ ኮንቲኒ ክንብሎ ኢና ማለት እዩ። ኣብዚ እንድሕር ዝረኣየኩም ሃልዩ ኮንቲኒ ክንብሎ ኢና ማለት እዩ። ኦኬ፣ ኦራይት። ኦኬ፣ ደይመላእናዮ ነገር ከ ኣሎ ኣብዚ። ደይመላእናዮ ነገር ከ ኣሎ። ኣብዚ ደይመላእናዮ ነገር እንሃልዩ ግን ኣይደንቲፊኬሽን ናምበር ዝብል ኣሎ ማለት እዩ። ኣይደንቲፊኬሽን ናምበር ማለት እቲ ናሕና እታ ፋይል ናምበር ትበሃል ኣላ፣ ምሽ? G0 ገለ መለ ትጅምር ኣላ ማለት፣ እታ ፋይል ናምበር ዝወሃበና ፕሮሰስ ክንጅምር ከለና ድሕሪ ወርሒ ድዩ ድሕሪ 6 ወርሒ ድዩ ዝወሃበና ፋይል ናምበር ኣሎ ማለት እዩ። እታ ፋይል ናምበርና ድማ ኣብዚ ኣላ ማለት እዩ። ክንመርፅ ኢና ኣብዚ ማለት እዩ። እቲ ኣፕሊኬሽን ናምበር ወይ ከዓ ኬዝ ናምበር ድብል ዘሎ ኣብዚ ክንመርፅ ኢና ማለት እዩ። ሶ ኣብዚ መሪፅና ኣለና ማለት እዩ። እዚ ኣይደንቲፊኬሽን ታይፕ ዝብል ዘሎ እቲ ናትና ኣፕሊኬሽን ወይ ከዓ ኬዝ ናምበር ክነእቱ ኢና ኣብዚ ማለት እዩ። ኣይደንቲፊኬሽን ናምበር ዝብል ዘሎ ድማ ክነእቱ ኢና ማለት እዩ። እዛ ኣይደንቲፊኬሽን ናምበር ትብል ዘላ ፋይል ናምበርና ኣሎ። እቲ ፋይል ናምበርና ድማ እቲ G ገለ ትጅምር ኣላ። G0 ገለ መለ፣ G40ን ገለን፣ G50ን ገለን፣ G30ን ገለን ትጅምር። ንዓ ኢና ነእትዋ ኣብዚ ማለት እዩ። ንዓ ኣቲና ድማ ንቕፅል ማለት እዩ። ንዓ ኦረዲ መሊና ኣለና። ኣይደንቲፊኬሽን ታይፕ፣ ኣፕሊኬሽን ናምበር፣ ኬዝ ናምበር፣ ከምኡ ድማ ብዙሕ ኦፕሽናት እዩ ዘሎ ኣብዚ ራእይዎ ማለት እዩ። ክትመርፅዎ ዘለኩም ንስኹም ግን እንታይ እዩ? እታ ንዓና ደሊና ዘለና ንዓ ኢና፣ እታ ኣፕሊኬሽን ናምበር ወይ ከዓ ኬዝ ናምበር ኢና ንመርፅ ማለት እዩ። ሶ ንዓ መሪፅና ኣለና። ኣይደንቲፊኬሽን ናምበር ምስ ከድና ድማ ከም ዝበልኩኹም እታ ፋይል ናምበር ኢና ንመርፅ ማለት እዩ። እታ ፋይል ናምበር ምስ መረፅና ኦረዲ መሊእና ኣለና ማለት እዩ። ፋሚሊ ናምበር፣ ፋሚሊ ኔም መሊእና ኣለና። ዴት ኦፍ በርዝ፣ ፕሌስ ኦፍ በርዝ መሊእና ኣለና። ፋይናሊ ዝበፅሓና ነገር እንድሕር ሃልዩ ሽዑ ኮንቲኒ ኢና ንብሎ ማለት እዩ። ኮንቲኒ ምስ በልናዮ ሽዑ ናትና ፕሮሰስ ኣብ ምንታይ በፂሑ ኣሎ ዝብል ኩሉ ማለት እዩ። ንኣብነት ሜዲካል ክኾን ይኽእል እዩ ወይ ኢንተርቪው ክኾን ይኽእል እዩ። ዝኾነ ማለት እዩ። ነቲ ናይ ካናዳ ዝምልከተና ክንገብሮ ዘለና ነገራት ንዕኡ ዝምልከት ከቐምጡልና እዮም ኣብዚ ማለት እዩ። ኮንቲኒ ምስ በልናዮ ከርእየና እዩ ማለት እዩ። ሶ ኣብዚ ክንፈልጦ ዘለና ነገር እንሃልዩ ግን ኩሉ ግዜ ኢሜይል ናትና ቸክ ክንገብሮ ኣለና ማለት እዩ። ንኣብነት ዝቐየርናዮ ወረቓቕቲ እንድሕር ሃልዩ ብናትና ማለት እዩ፣ ወይ በቶም ኣብ ካናዳ ዘለዉ ኣሕዋትና ድዮም ወይ ከዓ ስድራና ክንሕብሮም ኣለና ማለት እዩ፣ ኣቐዲምና ማለት እዩ። ምክንያቱ ኢሜይል እንድሕር ቀይርና እሶም ክሰዱልና ከለዉ ናብቲ ናይ ቅድሚ ሕጂ ኢሜይልና ስለ ዝሰዱልና ክሓልፈና ይኽእል እዩ ማለት እዩ። ሶ ክንፈልጦ ዘለና ነገር እንድሕር ሃልዩ ፕሮሰስና ኩሉ ነገር ኣብ ከምዚ ግበር፣ ከምዚ ግበር ድብል ብዙሕ ነገራት ኢንፎርሜሽን ቅድሚ ምስዳዶም እቲ ንሕና ቀይርናዮ ዘለና ነገር ክንሕብሮም ኣለና ማለት እዩ። ካልእ ከምዛ ዝበልኩኹም ነታ ኮንቲኒው ትብል ኣቲኹም ኩሉ ንዓኹም ዝምልከት ክትርእይዎ ኢኹም ማለት እዩ። ኣይከብድን እዩ ማለት እዩ። ልክዕ ኣብ ኮምፒውተር ወይ ከዓ ኣብ ላፕቶፕ ድማ ከምኡ ጌርኩም ቸክ ክትገብርዎ ትኽእሉ ኢኹም ማለት እዩ። በዛ ንሕና ሕጂ ተጠቀምናያ ኣብ ክሮም ኣቲኹም ልክዕ ከምዛ ናይ ሕጂ ዝገበርናያ ከምኣ ጌርኩም ክትርእይዎ ትኽእሉ ኢኹም ማለት እዩ። ፋይናሊ ብዙሕ ከቢድ ነገር የብሉን። ጀስት ንሕና ክንፈልጦ ዘለና ነገር እንድሕር ሃልዩ ኩሉ ግዜ ሓደ ነገር ከነስተብህለሉ ዘለና ነገር እንድሕር ሃልዩ ኣነ ንባዕሉ ዝጋገዮ ዝነበርኩ ኣብ ኣፍሪቃ እንድሕር ሃሊና ፕሮሰስና ምንታይ በፂሑ ከም ዘሎ ኩሉ ግዜ ክንከታተሎ ኣለና ማለት እዩ። እቶም ዝጀመርና ሰባት ማለት እዩ። እቶም ቀሪብኩም ዘለኹም ብፍላይ ወረቓቕትኹም ዝኾነ ነገር ጌርኩም ዘለኹም፣ ሜዲካል ጌርኩም ዘለኹም፣ ኢንተርቪው ተሪፍኩም ዘሎ ወይ ዓሸራ ጌርኩም ዘለኹም ባዮሜትሪክ ማለት እዩ። እስኹም ኩሉ ግዜ ቸክ ክትገብሩ ኣለኩም ማለት እዩ። ምክንያቱ ናብ ኢሜይልና እዮም ዝሰዱልና። ንሕና ዝገበርናዮ ምቅያር ተልዩ ግን ክንሕብሮም እዩ ዘለና ማለት እዩ። ዝኾነ ኢሜይልና ክጋገ ይኽእል እዩ ወይ ሞባይልና ክስረቕ ይኽእል ወይ ናምበርና ክጠፍእ ይኽእል እዩ ማለት እዩ። ሶ ነዚ ኩሉ ተረዲእና ግን ኣቐዲምና ክንሕብር ኣለና ማለት እዩ። ንኣብነት ሃገር ወይ ከዓ ዝኾነ ክንቀይር ንኽእል ኢና ማለት እዩ። ሃገር እንድሕር ቀይርና ነቲ ቀይርናዮ ዘለና ሃገር ናብ ከምዚ ሃገር ቀይረ ኣለኹ ድብል ክንህቦም ኣለና ሓበሬታ ማለት እዩ፣ ኣቐድም ኣቢልና ማለት እዩ። ሶ ዝኾነ ተጋገምዎ ነገር እንድሕር ሃልዩ ድማ ኣቐዲምኩም እንድሕር ሓቢርኩሞም ፀገም ዝበሃል የብሉ ማለት እዩ። ኣብ ግዜኡ ኣብታ ዝበለኹም ግዜ ተዘይተረኺብኩም ወይ እንድሕር ኢሜል ገይሮምልኩም እንድሕር ሓሊፍኩም ቆፀራኹም ወይ ሜዲካልኩም ዝኾነ ነገር እንድሕር ሓሊፍኩም ንባዕሉ ኢሜል ክትገብሩሎም ትኽእሉ ኢኹም ማለት እዩ። ወይ እታ ሓሊፋትኩም ደላ ነገር ኣብዚ ኣትኹም ከም ዝሓለፈኩም እንድሕር ፈሊጥኩም ንዓ ስክሪንሾት ጌርኩም ልኢኩም፣ ስክሪንሾት ጌርኩም ስኢልኩም ኢሜል ለኣኹሎም ማለት እዩ። ኢሜል ክትልእኹሎም ከለኹም ድማ እሶም ተረዲኦም ክምልሰልኩም እዮም ማለት እዩ። ሶ ከምዚ ይመስል ናይ ሎማዓንቲ። ምናልባት ዘይበርሃልኩም ነገር እንድሕር ሃልዩ ኣብዚ ብሩህ እዩ ድብል ተስፋ ኣለኒ። ምክንያቱ ንፁር እዩ፣ ቀሊል እዩ፣ ከቢድ ኣይኮነን ማለት እዩ። ግን ዘይትፈልጡ እንድሕር ኮንካ ንመጀመርያኹም ግዜ እንድሕር ኮይኑ ኦብቪየስሊ ቀሊል ኣይኮነን ማለት እዩ። ምክንያቱ ኣነ ዋላ ከምኡ ስለ ዝነበርኩ ማለት እዩ። ቱ ቢ ኦነስት ወላ ኣነ ኣብዚ ምስ መጻእኹ ፈሊጠዮ። ኣብ ኤርትራ ከለኹ፣ ኣይ ሚን ኣብ ኢትዮጵያ ከለኹ ኣይፈልጦን እየ ነይረ ማለት እዩ። ከመይ ጌርካ ቸክ ይግበር፣ ንሰበይ ቸክ ግበርለይ ዝብል ነይረ ማለት እዩ። ሶ ንስኹም ድማ ቅድሚ ሕጂ ዘይትኽእሉ ነይርኩም እንድሕር ኮንኩም ወይ ንሰባት እናደወልኩም ወይ እንዳኸፈልኩም ቸክ ግበሩልና ትብሉ ነይርኩም እንድሕር ኮንኩም ናይ ሎማዓንቲ ብንፅር ዝበለ መንገዲ ኣርእየኩም ኣለኹ ማለት እዩ። ሶ ንስኹም ክትክተሉ ዘለኩም ልክዕ ኣነ እዛ ተኸትልያ ዘለኹም ከምኣ ጌርኩም ተኸተሉ ማለት እዩ። ሶ ነዚ ይመስል ማለት ናይ ሎማዓንቲ። ምናልባት ሓሳብ ርእይቶ እንድሕር ሃልይኩም ኣብ ኮመንት ኣስፍሩለይ ማለት እዩ። ዝሓተተኒ ዋላ ሰብ ነይሩ ሓደ፣ ንዕኡ ቀልጢፈ ክመልሰሉ ኣይከኣልኩን። ሶ ኣብዚ ናይ ሎማዓንቲ ግን ንፁር ኮይንልካ ድብል ተስፋ ኣለኒ። መን ኢኻ ሓወይ? ሶ ቴንክ ዩ ሶ ማች። ናይ ሎማዓንቲ ነዚ ይመስል። ከም ዝብለኩም ኩሉ ግዜ ኣብዚ ቻናል እዚ ካብ ግዜ ናብ ግዜ እንዳተመሓየሸ ስለ ዝኸይድ ቪዲዮታት ካብ ግዜ ናብ ግዜ እንዳተመዓረ ወይ ከዓ ዝሓሹ ሓሳባት ዝሓዘ ቪዲዮታት ስለ ነቕርብ ሳብስክራይብ ገይርኩም ፋሚሊ ናይ ቻናል ኩኑ ማለት እዩ። እቶም ሳብስክራይብ ከይገበርኩም ትሓልፉ ግን ሓደ መዓልቲ ሳብስክራይብ ምግባርኩም ኣይተርፍኒ። ሶ ናይ ሎማዓንቲ ነዚ ይመስል። See you next time። ጠጥዑሙ።